መርሓባ የሕዋተይ፣ ኣብዚ ዘለኹሞ ጽቡቕ ክትህልውለይ ተስፋ ይገብር። ሎሚ ከኣ ነቲ ኣብ ቪድዮ ናይ ሕጊ ኣብ ስራሕ፣ መሰል ካብ ስራሕ ክንቅጽላ ኢና ማለት እዩ። ኣገዳሲ ዝብሎ ከኣኒ ገሊኦም ሕጂ ንኣብነት እንድሕር ደንግዮም ናብቲ መንግስቲ ከይዶም ትማሊ ኣብቲኣ ናይ ኮሮና እንድሕር ኣውጺኦምኻ ብሰንኪ ኮሮና ሽዑ ከኣኒ ኣባሪሮምኻ ካብ ስራሕ እንዲና ተዛሪብና፣ ቀልጢፍካ ናብ መንግስቲ ክትነግሮም ኣለካ ኢልና። ምናልባት ግን እስኻ ቀልጢፍካ እንድሕር ዘይነገርካዮም፣ ሓደ ክብለካ ዝደሊ፣ ብዝኾነ ምኽንያት ደንጒኻ እንድሕር ነጊርካዮም፣ እሳቶም ከኣኒ ክቐጽዑኻ እንድሕር ደልዮም፣ እንታይ ክትገብር ትኽእል? ወይ ድማ ብዝኾነ ምኽንያት እሳቶም ኣውጺኦምኻ ድዩ ገለ ድዩ ክቐጽዑኻ 3 ወርሒ እንድሕር ደልዮም፣ ኩሉ ግዜ ጠበቓ ሕተት ክብለካ ይደሊ። ኩሉ ግዜ ጠበቓ ሕተት። እሞ መሰል የብለይን ገለ ኣይትበል። ኩሉ ግዜ መፍትሒ ኣለዎ። ንኣብነት ንእሽተይ ክነግረኩም እየ፣ ሓንቲ ትሪክ ክነግረኩም እየ። ንኽፉእ ግን ከይትጥቀምሉ። ዝኾነ ኣነ ዝሕብረኩም ንጽቡቕ ኢኹም ትጥቀምሉ። ፈሊጥኩም ከኣ ከምኡ ከይትገብሩ፣ ደይ መሰል ኣለኒ መወዳእታ ኢልኩም። ሕጂ ንኣብነት ብዝኾነ ምኽንያት ደንጒኻ ትነግሮም ስራሕ ከም ዘውጹኻ፣ እንድዒ ዲፕሬሽን ዲኻ ሓሚምካ ኔርካ፣ ገለ ዲኻ ሓሚምካ ኔርካ፣ ገለ፣ ሓቂ ሓይሽ ናይ ሕክምና ወረቐት ከምዚ ከቢድ ጸቕጢ ኔርኒ ዶ ገለ ገለ ኢልካ ኣመኽኒኻ ከማን፣ ግን ብቑዕ ክኸውን ኣሎ። ሓሚመ ኔረ፣ በቃ ሓንጎለይ ምሳይ ኣይነበረን ገለ ኢልካ ከማን እቲአን 3 ወርሒ ወይ ከም ዝድምስስወን ወይ ድማ እንድሕር ናይ ብሓቂ ሓሚምካ ኔርካ ከቢድ ክድምስሱልካ ከማን ይኽእል እዩ። በቃ ኣነ ኣይክእልን እየ ኔረ፣ ሓደ ምስ እምሮይ ኣይነበርኩን ገለ ኢልካ፣ ግን ሕክምና ወረቐት የድልየካ ማለት እዩ፣ ብቲ ግዜ እቲ ማለት እዩ። ሕጂ ኣብኡ ከማን ብቐሊሉ ኦኬ፣ እሞ ደሓን ሓሚምካ ኢኻ ኔርካ ኣይብሉኻን እዮም። ፐርከ ኢሜይል ኣሎ፣ ቴሌፎን ኣሎ፣ ሰብ ክትልእኽ ትኽእል ኢኻ፣ ውክልና ሂብካ፣ ብዙሕ መገዲ ኣሎ ኖ ክተፍልጦም ዘለካ። ግን ምኽንያት ክስታይ ኣሎ ክብለኩም እየ ዝደሊ። ማለት መውጽኢ ኣሎ፣ ብኮ ኣሎ ኣብ ኩሉ። ሕጂ ጠበቓ ክትሕዝ ኣገዳሲ እዩ። ትፍትኖ ምሽ ባዕልኻ፣ እንድሕር ኣብዮምኻ ግን በቃ ጠበቓ ትሕዝ። ጠበቓ ኩሉ ግዜ ኣብዚ ኣገዳሲ እዩ። ገንዘብ የብለይን ዶ ገለ ዶ የብለይን ኣይትበል። እሱ ከማን ካልኩሌት ክገብረልካ ክእል እዩ፣ ከባቢ ክንደይ ከም ትውድእ። ብሩኻት ጠበቓታት ከኣ ኣለዎ። ሓቂ ክብለካ፣ ገሊኦም ናይ ብሓቂ ብጥርሑ ከማን ዘማኽሩኻ ኣለዎ። ማለት ከከም ውሑዳት እዮም፣ ግን ኣጓኒፎምን ኣለዉ ናይ ካልኦት ሰባት ኣነ ዘካየድክዎም፣ ባዕለይ ዝረኸብኩሎም እቲኦም ጠበቓ፣ በቃ፣ ኦይ፣ እስኻትኩም ደኣ እንታይ ካበይ፣ እንታይ ክንወስደልኩም ካባኹም ገለ ኢሎም፣ በቃ፣ ሰዓት ሙሉእ፣ 2 ሰዓት ገለ ዘማኽሩኻ ኣለዉ ብጥርሑ፣ ይገርመኩም። ናይ ብሓቂ እዚ ከተባብዓኩም ይደሊ፣ ግን እንተ ኣኽፊሎምኻ ከኣ ወይ ውሑድ የኽፍሉኻ ብሓጺሩ። ከምኡ ከማን ኣጋጢሙኒ ኣሎ፣ ምስ ካልእ ሰብ ዝኸድክዎ፣ ብጥርሑ እቲኣ ሓንቲ ቪድዮ ማለት ውሑድ ሓቲታትና፣ ልዕሊ 2 ሰዓት እያ ኣማኺራትና፣ ግን ዳርጋ ብጥርሑ እዩ ነይሩ ብሓጺሩ። እሱ ከማን እቲ ሓደ ሰብ ምሳይ ዝነበረ ስራሕ ኣላትኒ ንእሽተይ ቆጸራ ኣለኒ ኢሉ እዩ ክስታይ ተሃዊኹ እምበር፣ ዝያዳ ምስ ኣማኸረትና ግን በቃ ውሑድ እዩ ሓቲታትና። እቲ ገንዘብ ከማን ክትብሎ ኣይትኽእልን ኢኻ፣ ነቲ ሰዓታት ንጠበቓ ማለት እዩ። ስለዚ ኣብ ከምኡ ተባዓት ኩኑ፣ ሕተቱ። ሕጂ እንታይ ክትገብሩ ትኽእሉ? እንድሕር ንኣብነት ከምዚ ምኽንያት ከማን እንድሕር ዘይብሉ ከማን ሕማም ኣይነበረካን፣ ግን ደንጒኻ ነጊርካዮም፣ እሳቶም 3 ወርሒ ክቐጽዑኻ እዮም። እቲኣ 3 ወርሒ ኣይትተርፈካን እያ። ብዘይ ምኽንያት እንድሕር ኮይኑ፣ ኣይሓመምካ፣ ገለ ኣይኮንካ፣ ወረቐት ናይ ሕክምና እንድሕር ዘይብልካ። ኣብዚ ዓዲ ኩሉ ብዝኾነ ወረቐት እዩ ዝሰርሕ። ከምዚ ብኣፍካ ጥራይ እንድሕር ኣመኽኒኻ፣ ኣነ ደኣ ተጸሊእኒ ነይሩ፣ ግን እንዳ ሓኪም ኣይከድኩን እንድሕር ኢልካ፣ ንኣብነት፣ ነቲ ጠበቓ ምስኡ ክትማኸር ትኽእል ኢኻ። እሱ ኸኣ እንታይ ክገብር ይኽእል? እቲኣን 3 ወርሒ ኣብ ክንዲ ሕጂ ንኣብነት ዓመት እንድሕር ይግብኣካ ኮይኑ፣ ስለ ነዊሕ ዓመታት ዝሰራሕኻ ዓመት እዩ ዝግብኣካ፣ ናይቲ ክትወሃቦ ዝግብኣካ ገንዘብ ካብ መንግስቲ፣ ምሽ ዶ? ሽዑኡ ኣርባይትስሎስንጌልድ 1 ማለት እዩ። ሽዑኡ እሱ ክካትዓልካ ክእል እዩ። እቲአን 3 ወርሒ ኣብ ክንዲ እቲአን መጀመርያ ኣዋርሕ ዝድምስሱልካ፣ 9 ወርሒ ጥራይ ከም ዝመጻካ፣ ኣብ ክንዲ 12 ወርሒ ዝመጻካ እቲ ገንዘብ 9 ወርሒ ጥራይ ይኸፍሉኻ ማለት እዮም ንሳቶም። ስለዚ ስኒ እቲአን 3 ወርሒ ክቐጽዑኻ ዝደለዩ ኣብ መወዳእታ ይገብረን ንሱ እቲ ጠበቓ፣ ግን ምክታዕ የድልዮ እንድዩ። እሱ ኸኣ ምስቲ እቲ ጠበቓ ኸኣ ብምንታይ እዩ ዝኽፈል? ብዛዕባ ክንደይ ገንዘብ ኢኻ ምስኦም ትበኣስ ዘለኻ። ናትካ ሕጂ ብዙሕ እንድሕር ዘይኮነ፣ ማለት እቲ ኩሉ ግዜ ኣብ ዝኾነ ባእሲ እቲ ገንዘብ እዩ ወሳኒ። ንኣብነት ሓደ ገዛ ብዛዕባ ፍርቂ ሚልዮን እንድሕር ትዛረብ ኮይንካ፣ እሱ እዩ እቲ ቤሲክ፣ እቲ ካብኡ እዮም ሚእታዊ ዝወስዱ ማለት እዩ፣ እቲ ክትዕ ዝገብርዎ። ወይ ምስ ካልእ ሰብ ናይ 1000 ቅርሺ እንድሕር ትካታዕ ኮይንካ፣ ካብኡ እዮም ሚእታዊ ዝወስዱ ማለት እዩ። ግን ናይ ሰዓታት ከዓ ኣለዎም ፍሉጥ፣ ትሕቲኡ ከዓ ክኸውን ኣይክእልን እዩ። ናይ ሰዓታቶም ከዓኒ ከከም ናቶም ክስታይ እንድዩ። እዝን እዝን ክትብል ኣይትኽእልን ኢኻ፣ ግን 500 ንሰዓት ክሓቱኻ ክእሉ እዮም፣ 400፣ 300 ይነግሩኻ እዮም። ግን ኣቐዲሞም ብሓፂሩ ግን ደሓን ኣብኡ ከይኣተና እቲኣ ሓንቲ ክብለኩም ዝደሊ፣ ብዙሓት ሓበሻ መኣስ እዮም ዝቕፅዑ? እቲአን 3 ወርሒ መጀመርያ ይቐፅዕዎም። እስኻ ግን እንድሕር ንፉዕ ኮይንካ እቲአን 3 ወርሒ ናብ ድሕሪት እንድሕር ገይሮሞን ኣለወራ 9 ወርሒ እኹል ግዜ ኣለካ ስራሕ ክትረክብ። ያ ካልማ ኮይንካ፣ ወላ ሓደ ፀገም የብሉን። ሪላክስ ኮይንካ ትደሊ ማለት እዩ። ኣብቲ 9 ወርሒ ኣይቆርፁልካን ኣለዉ ከዓ ማለት እዩ። ብርኪ ኣብ ውሽጢ 9 ወርሒ ከም ትረክብ ከዓ ርግፀኛ እየ። ማለት ኣብ ጀርመን እኹል ስራሕ ኣሎ። ኣነ ኣብ ዝኾነ እኹል ኣሎ፣ ድሌት ጥራይ ወሳኒ። ስራሕ ስኢነ ዝብል ክትረክብ ኣይትኽእልን ኢኻ። ኦኬ፣ ኦፍ ኮርስ ቁሩብ ዕድል የድልየካ እዩ፣ ጥዑይ ድዩ እቲ ስራሕ ከመይ እዩ? ግን ናትካ ክስታይ ከዓ ይሕቶ እዩ። እዚኣ ክብለኩም ይደሊ፣ እዚኣ ኣገዳሲት ነጥቢ እያ። ፐርከ መብዛሕትኦም ሓበሻ እቲኣን ቀዳመይቲ 3 ወርሒ እዮም ዝቕፅዑ። እሱ ግን ናብ ድሕሪት ክትመልሶ ትኽእል ኢኻ፣ ብጠበቓ ጥራይካ ግን ትኽእሎ። ማለት ባዕልኻ ኣይመስለን እወ ዝብሉኻ፣ ክትፍትን ከማን ትኽእል ኢኻ። ኩሉ ምፍታን እዩ፣ በቃ ምፍታን እዩ። ክስታይ ኣይትኹን ጥራይ፣ ድሕር ኣይትበሉ፣ ብዝኾነ ድሕር ኣይትበሉ። ኦኬ፣ ሕጂ ካልኣይቲ ነጥቢ ከዓኒ እዚኦም ሳይት ኣባይት ፌርማ እንታይ ይገብሩ? ብዙሕ ግዜ ንብዙሓት ሰባት ይሓቱ። ኣብዚ ሕጂ ዓመት ድዩ ገለ ከምኡ ነይሩ፣ ሓንቲ ፅብቕቲ ስራሕ ክንደዮም ብዙሕ ዝኸፍሉላ ንሰዓት 20ን ገለን እንድዒ፣ 20 መቸም እኹል እዩ፣ ልዕሊ 20 ድዩ ከባቢ 20 እዩ። ብዙሓት ሓበሻ ሕጂ ሽዑ ተመዝጊቦም ኣብኡ ኣፕሊኬሽን ገይሮም ገለመለ፣ ንገሊኦም ተቐቢሎሞም፣ ንገሊኦም ከዓኒ ኮንትራት ሂቦሞም፣ ሳክት ንብዙሓት ሰባት ኮንትራት ሂቦሞም። ሽዑ ንገሊኦም ከዓ መሊሶም ፀዊዖም፣ በሉ እቲ ኮንትራት ዝሃብናኩም ስኒ ክነማልኦ ኣይንኽእልን ኢና፣ ምለሱልና እቲ ኮንትራት ኢሎሞም። እቲኦም ሰባት ከዓ ንኣብነት ካብ መንግስቲ ነይሮም ቅድሚኡ ወይ ስራሕ ነይርዎም ቅድሚኡ ሕሰብሎ። ኣነ ሕጂ ካብ ኣብ መንግስቲ ዝነበረ ጥራይ ዝፈልጥ፣ እቲኦም ካልኦት ስራሕ ዝነበሮም ኣይተራኸብኮምን ነይሮም፣ ግን ሰሚዐ ኣለኹ። ኤኒዌይ እቲኣ ኮንትራት ፈሺላ እያ እሞኒ ዝሃብናካስ ክንድምስሶ ደሊና ይብልዎ። ስራሕ የብልና ንዓኻ ዝኸውን፣ ድሮ እቲ ቦታ መሊኡ እዩ ይብልዎ። ሕጂ ኣብ ከምዚ ስቕ ኢልኩም እወ ከይትብሉ። በቃ ኮንትራት ማለት ኮንትራት ማለት እዩ። ስቕ ኢልካ ሓደ መዓልቲ እንድሕር ከማን ዘይሰራሕካሉ መሰል ኣለካ። ስለምንታይ ፈሪሞማ እዮም እቲኣ ወረቐት። እስኻ ከዓኒ እሱ ኢኻ ተጸቢኻ። ንዓኻ ኣብ መወዳእታ ደቂቕ የብልናን ክብሉኻ ኣይፍቀደሎምን እዩ። ካብ መንግስቲ እሞ ዝቕበል ደይ እሞ እንታይ ኣለዎ፣ ሕራይ በሉ እንኩም ወረቐትኩም፣ ኣነ ኸዓ መንግስቲ እዩ ዝቕጽለኒ ምቕላብ ኣይትበሉ። ሕግኹም ፍለጡ። ኣይፍቀደሎምን እዩ። ወይ እቲኣ ስራሕ ናይ ግድን ክእትውኹም ኣለዎም ወይ ድማኒ ክኸፍልኹም ኣለዎም። ስለዚ እቲኦም ኣነ ዝፈልጦም ሸለል ኢሎሞ፣ ግን ጌጋ እዩ። ስለምንታይ ኣባኹም እንድሕር ከምኡ ገይሮም ኣብ ዝኾነ ካልእ ከማን ከምኡ እዮም ዝቕጽሉ። እቲ ሰብ ከዓኒ ብጽሑፍ ከዓ ክህብኹም ኣለዎም። ብኣፍካ ኣይሰርሕን እዩ። እቲኣ ኮንትራት ስለምንታይ ደልዮማ? መታን ከይትኸሶም። ከምኡ ክብልኹም ከለዉ እስኻ ፈሪምካያ እንዲኻ፣ ናትካ እያ፣ በቃ ንብረትካ እያ እሳ። ስለዚ ክትመልስሉም ኣይነበረኩምን፣ ኣብ ከምኡ ኣይትምለስሎም ክብለኩም ይደሊ። ቀልጢፍኩም ናብቲኦም ዝማኸሩ ትኸዱ፣ ከምዚ ከምዚ ገይሮምና ንገሩሎም፣ ነቲኦም መንግስቲ ንገሩሎም። ኣይፍቀዶምን እዩ። እሶም ከዓ ይፈልጡ እዮም ከም ዘይፍቀዶም። ውሱን ሰባት እዮም ከዓ ከምኡ ዝገብሩ። ንመሳኪን ወይ ኣይፈልጡን እዮም ኢሎም ዝግምግምዎም ከም ንበዓል ደቂ ዓድና፣ ኣይ እዚ ሳበይ ክፈልጦ እቲ ሕግታት ኢሎም ብወረቐት ከማን ኣይህቡኻን ሽዑኡ። ንሕናስ ሕጂ ኣብ መወዳእታ ነቲ ሰብ ዝብለኩም ዘለኹ ኣይመለሰለይን፣ I don't know ከመይ ተወዲኡ፣ ግን እቲ ኣብ ወረቐት ኣምጻያ እሞኒ ሽዑ ንመንግስቲ ንገረሎም ገለ ኢለ፣ ግን ዕግርግር ከዓ ኣይትደልዩን ኢኹም፣ ግን መሰልኩም እዩ ክብለኩም ይደሊ። ስለዚ ከምኡ ከማን ብከምኡ ክትግድድዎ ትኽእሉ ኢኹም፣ ወይ ስራሕ ሃቡኒ ወይ ድማ ንመንግስቲ ክነግረልኩም እዩ። በቃ እዚኣ እያ እቲኣ ክስታይ። ብሕልፊ እንድሕር ሰንከልከል ካብ ስራሕ ገይሮምኹም ከማን ቀሊል ኣይኮነን። ንጠበቓ ክትወስዱ ኣለኩም። ናይ ብሓቂ ስራሕ እንድሕር ዘይነበረካ ክትሓትት ኣለካ። ብሓፂሩ ኣይፍቀደሎምን እያ። ኣነ ኣብዚ ውሽጢ ውሽጢ ኬስስ ክኣቱ ኣይክእልን እየ በዚ ቪድዮታት። ስለዚ ኩሉ ግዜ ከዓ ብፅሑፍ እየ ዝደሊ። ብቃል ወላ ሓደ ኣይትቐበሉ። ሓበሬታ ድዩ፣ ከምዚ ኮንትራት ደምሲስናዮ ድዩ ወይ ዝኾነ ብቃል ጥራይ ኣይትመኑ። ሕጂ ንኣብነት እዚ ኣብዚ ዓድና ከምዚ ኣብታ ሓንቲ ቪድዮ ዝበለኩኹም፣ እንታይ እዮም ኢሎሞም? እቲ ናትካ ማኪናስኒ ብሽምካ ክነመዝግቦ ንኽእል ኢና፣ ከምዚ ዓይነት ወረቐት ስለ ዘለካ ናይ 3 ዓመት ዶ ገለ ዶ። እዚ ከምዚ ሕጊ ዝበሃል የለን። ግን ማንም ካብቲኦም ሓበሻ እሞ ወረቐት ኣምፅለይ እስከ ብፅሑፍ ኣምፅለይ ይብሎም፣ ከምፅለይ ኣይከኣሉን፣ ኣይሓተቱን። ኣነ ከዓ መሊሰ ናብኦም ከይደ ንዕኦም ክሓትት ኣይክእልን እየ። ስለዚ እስኻትኩም ከዓ ክትብገስሉ ኣለኩም። ዝኾነ ሰብ እሞ እዚኣ ብፅሑፍ ስደድለይ ወይ ኢሜይል መሊስኩም ፅሒፍኩም፣ ኣብ ዕለት ክንድዚ ክንድዚ ከምዝን ከምዝን ኢላትኒ፣ ያ ማዳም መን እሞ ክብሎም እየ፣ ወይ ድማ ሓንቲ ሰበይቲ ኣብኡ ባኹም ትሰርሕ ዕለት ክንድዚ፣ መሊስኩም ኮንፈርም ግበሩለይ፣ በሽቴቲግን ግበሩለይ ኢልኩም ብኢሜይል ትሰዱሎም። ኢሜይል እንድሕር ከልኪሎምኹም ብፅሑፍ እንድሕር ኣለኩም ኢኻ ከዓ ክትብገስ ትኽእል። እንድሕር ኢሎምኒ ነጊሮምኒ ኢልኩምኒ ግን ሓደ ክብል ኣይክእልን እየ። ኣነ ከማን ካልእ ሰብ ከማን ጠበቃ ከማን ክሕግዘኩም ኣይክእልን እዩ። ኣሎራ ስለዚ፣ እቲ ስራሕ እንድሕር ጠጠው ምስ በልኩም ከዓ ቀልጢፍኩም፣ ስራሕ ጠጠው ኢልኩም እንድሕር ፀኒሕኩም ከዓ ካልእ ነጥቢ እዩ እዚ፣ ሶሪ። ስራሕ ጠጠው ኢልካ ኣለኻ፣ ስራሕ ትረክብ ሓድሽ። ሕጂ ብዙሓት ሓበሻ እንታይ ይገብሩ? በቃ እቲ ሓድሽ ስራሕ ይጅምሩ፣ ንመንግስቲ ከይነገርዎ። ክላእ ደሓን ደይ ናይ፣ መን ይፈልጥ ክንደይ ከም ዘስርሑና እዚኦም፣ ናይ ኣጀንስያ ናይ ስራሕ ዝህቡኻ እዚኦም ሳይት ኣባይት ስኒ ኣበይ ናይ ነዊሕ የስርሑና ኮይኖም። እስኪ ክጅምር እየ እሞኒ ኣብ ክንዲ ደሓር ኩሉ ወረቃቅቲ ከዓ ክመልኦ ኣብ መንግስትስ ቅድም ስራሕ ክጅምር እየ ይብሉ። እዚ ከዓ ዓብ ጌጋ እዩ። ስራሕ ትሕቲ መንግስቲ እንድሕር ኣለኻ ስቕ ኢልካ ስራሕ ክትጅምር ኣይትኽእልን ኢኻ፣ ኣይፍቀድን እዩ። እንታይ ኣለዎ ድዩ ድላዮም ይበሉኒ ገለ ይብሉና ሓበሻ። እቲ ሕጊ ከዓ ንዓኻ ምሽ መሰል ኣለካ፣ ግን ከምኡ ከዓ ኦብሊጌሽን ኣለካ፣ ግዴታ ክተማልኦ ዘለካ ኣሎ። እቲ ግዴታት ናትኩም ከዓ ፍለጡ በጃኹም። ስቕ ኢልካ ከም ድላይካ ከም ዝመሰለካ ኣይኮነን። ሽዑኡ ግን ይገርሞም። ኣብ ገሊኡ ዓድታት ብጣዕሚ ከቢድ መቕፃዕቲ እዮም ዝህብኹም። እዚ ከማን ካብ ኦፊስ ናብ ኦፊስ እቲ ሕጊ ኣሎ እንድዩ፣ ክቐፅዕኹም ይፍቀደሎም እንድዩ፣ ግን መብዛሕቶም ሓቂ ሓይሽ ሸለል እዮም ዝብልዎ፣ ጥራይ ቁሩብ እዮም ዝቐፅዕኹም። 100 ቅርሺ ድያ ገለገለ መብዛሕቶም። ገሊኦም ዓድታት ግን ኣነ ዝፈልጦ ኣሎ ባዕለይ ብጣዕሚ ከቢድ መቕፃዕቲ ይህብዎም። ብጣዕሚ ከምዚ ብፀሊም ዝሰራሕኻ ኢኻ ትቁፀር ሽዑ ስለ ዘይነገርካዮም። እስኻ ግን ብፀሊም ኣይስራሕኻን፣ ነቲኦም ትካል ሓድሽ ስራሕ ዝኸድካዮም ወረቐትካ ሂብካ ኢኻ። ግን እንድሕር ርጉማት ኮይኖም ከም ፀሊም ዝስራሕኻ ከሽርፍዎ ይፍቀደሎም እዩ። ስለ ኣይነገርካዮምን ትሕቲ መንግስቲ ኢኻ ዘለኻ። ኣነ ኣለዉ ዝፈልጦም ብሰንኪ ክልተ ሰለስተ መዓልቲ ናይ ከባቢ 200 ኦይሮ ዝሰርሑ ልዕሊ 3000 ከባቢ 4000 መቕፃዕቲ ዝመፆም። እንታይ ኣምፅኦ እዚ? እንታይ ኣምፅኦ? ን200 ክትረክብ ኢልካ ብወረቐት ብፃዕዳ ከማን፣ እስኻ ግን ትሕቲ መንግስቲ ስለ ዝነበርካ ስለ ዘይነገርካዮም እሳ ብኮ ተጠቂሞም ንዓኻ ክንዲ ዝኸጥቅዑኻ ሕሰበሉ። ልዕሊ 10 ግዜ ተርብሖ ኣለኻ እኳ እቲአን ቁሩብ ዝኣተዋ፣ እቲአን 200 ከማን እኳ፣ ቀረፅ ከይተቆረፃ እየን። ቆረፅ ምስ ተቆረፃ 100 ንበለን ደሓን። ሕጅስ፣ ትሕቲ 100 ከማን ይኾና መን ይፈልጥ። ስለዚስ ፅቡቕ ኣይኮነን። በጃኹም ኣነ እንታይ ክብለኩም ዝደሊ፣ እቲ ሕጊ ከዓ ኣኽብርዎ። ስቕ ኢልካ ከም ድላይካ ኣይኮነን። ከምኡ ከማን ኣብዚ እዋን እዚ ብዙሕ ዝሰምዖ ዘለኹ ብዝኾነ ምኽንያት ሰንከልከል ዝበሉ፣ መስተ ይጅምሩ ዶ ገለ ብስጭት ድዩ ገለ ድዩ ወረቐቶም ኣባላሸምሎም ኣብ ዝኾነ ባእሲ ስለ ዝተረኸቡ እቲ ወረቐቶም ስሒቦሞ ናይ 3 ዓመት ዝነበሮ ናይ 1 ዓመት ሂቦሞም ብዙሕ ፀገም ኣለዎም እዚኦም መንእሰያት መሳኪን። ሕጂ እሳቶም ከዓ ንሽዑ ሞራሎም ኣውዲቖም ስለ ዝኾኑ በቃ ናብ መስተ ናብ ገለ ይኸዱ። መሊሶም እቲ ወረቐት ተባላሹ ዘሎስ መሊሶም ከዓ ብኻልእ ህይወቶም የባላሽዉ። ስርሖም፣ መስተ ሰቲኻ ከመይ ጌርካ ኢኻ ትትስእ ንፅብሒቱ 5 ገለ። ስለዚ፣ ሰንከልከል ካብ ስራሕ ከዓ ይብሉ። እዚ ከዓ፣ ዝገደደ ዶሚኖ ኤፌክት። እቲ ሓደ ብክንዲ ክትዕሪ ትፍትን መሊስኩ ዝገደደ ይመፅእ። ሞራልካ ስለ ተተንኪፍካ ዘለኻ ዲፕሬሽን ዓይነት ሒዝካ ኣሎ፣ ጭንቀት ዓይነት ሒዝካ ኣሎ፣ መስተ ትሰቲ፣ ብመስተ ትውሕጦ ትሽግርካ። እዚ ከዓ መፍትሒ ኣይኮነን። ከመይ ገይሮም እዮም እሞ ከስርሑኻ? ማሽን ገለ መለ ኣብ ፋብሪካ ገለ ብማሽን እንድሕር ትሰርሕ ኮንካ ሓደገኛ እዩ ከማን መስተ ሰቲኻ ክትወፍር፣ እንተ ተሲእኻ እዩ ከማን እሱ ብእዋኑ እንድሕር ተሲእኻ። ስለዚ እዚ ከማን ተጠንቀቁ በጃኹም። መስተ እንድሕር ጨንዮም ኣብ ስራሕ ናይ ግድን፣ ከመይ ገይሮም ከትርፉኻ ክእሉ? እዚ ሰብ፣ ብሙሉእ ሓንጎሉ ይኮነን ዝመፅእ ዘሎ። ብዚ ከም ሙሉእ ሰብ ክትቁፀር ኣይትኽእልን ኢኻ። መሊስካ ሽዑ ብዘይ ሽግርካ ኢኻ ትኣቱ ዘለኻ። እዚ ግን ከዓ መፍትሒ የብሉን ማለት ኣይኮነን። እቲ ወረቐትካ እንድሕር ተባላሽሎ ብኻልእ መገዲ ክንዕርዮ ክንፍትን ኣለና። እቲ ካልእ ዘሎ ጥዑይ ዘሎ ህይወትካ እሱ ከዓ መሊስካ ክትዕንዎ የብልካን ክብለካ ይደሊ። እቲኦም ወረቐቶም ጸገም ዘለዎም ከዓ ክንሓትት ንኽእል ኢና። እንታይ እዩ፣ ስለምንታይ እዮም ወሲዶምልካ፣ ብሕጂ ኸ እንታይ ክንገብር ንኽእል፣ ናይ ጣዕሳ ወረቐት እንድሕር መሊእኻ ድዩ፣ ቴራፒ ናይ ኣልኮሆል እንተጌርካ ድዩ፣ I don't know፣ ብዙሕ መገዲ ኣሎ። ስለዚ እስኻ ጥራይ ፖዚቲቭ ሕሰብ፣ ፖዚቲቭ ሕሰቡ። እቲ ዘለኩም ከዓ መሊስኩም፣ እቲ ዝኾነ ጸጋ ዘለኩም፣ ስድራ ቤት ፋሚሊ ድዩ ዘለኩም፣ እቲ ጸጋ ዘለኩም ቆለውዕ ድዮም ዘለኩም፣ ጥዑይ ስራሕ ድዩ ዘለኩም፣ እቲ ጸጋ ዘለኩም ብሓደ ጸገም መሊስኩም ኣይትዕንውዎ፣ ኣይትዕንውዎ ክብለኩም ይደሊ። መፍትሒ ከዓ ኩሉ ኣሎ። ሕጂ ከምኡ ከዓኒ እንታይ ክብለኩም ይደሊ፣ እቲ ገንዘብ ንኣብነት እንድሕር መፂኩም ካብ መንግስቲ ከዓ፣ ሓንቲ ነገር ብዙሓት ሓበሻ እዚኣ ከማን ኣይፈልጥዋን እዮም። ኖርማላቫይዝ እንታይ እዩ? ንኣብነት 4 ወርሒ ካብ መንግስቲ ተጠቒምካ፣ እቲ ዝተረፈ ከዓኒ ኣዋርሕ ከዓኒ 8 ወርሒ ብክስታይ ሰሪሕኻ ማለት እዩ። እንታይ ዝበሃል፣ ሰሪሕኻ ስራሕ ረኺብካ፣ ወይ 8 ወርሒ የዕሪፍካ 4 ወርሒ ሰሪሕኻ፣ ኤጋል እዩ ክንደይ ወርሒ ገለ መለ፣ ግን ንማለቱ እየ። እንድሕር ኣብቲኣ ውሽጢ ዓመት ናይ መንግስቲ ጥራይ ዘይበላዕኻ ኣብ መንጎ እንድሕር ሰሪሕኻ፣ ኖርማላቫይዝ እቲኣ ክስታይ ክትመልኣ ግዴታ እያ። እቲኣ ሽቶያ ኣክሊያኹም እንታይ ዝበሃል፣ እዚ ቁጠባ፣ ናይ ቁጠባ መወዳእታ ዓመት ትገብሮ ሽቶያ ኣክሊያኹም እሳ ክትመልኣ ግዴታ እያ። በርከ ብዙሓት ይሓቱን እዮም፣ መኣስ ኢኻ ናይ ግድን ክትመልኦ ዘለካ፣ መኣስ ኢኻ ናይ ሸለል ክትብሎ ትኽእል። ኣብ ናይ መንግስቲ ትቕበለሉ ዓመት ኣብ መንጎ ከዓ ትሰርሓሉ ክትመልኦ ኣለካ። ስኢታት ክትቐብሎም ኣለካ። ገሊኦም ከማን ይፅሕፉልካ እዮም። ኣብ ገሊኦም ግን ስራሕ ስለ ዝበዝሖም ሸለል ይብሉካ እዮም። ድሕሪ ክንደይ ግን ክሓትኻ ይፍቀደሎም። ይገርመኩም፣ በርከ ኩሉ ግዜ እቲ ግዴታ ዝኾነ ግዴታ እዩ። እንድሕር ዘይሓተትኩም ብዝኾነ ምኽንያት ኣይ ሸለል ኢሎሞ ኣለዉ። ከማን ንዓኻ ሓቂ ሓይሽ ኣይጎድኣካን እዩ፣ ፅቡቕ እዩ ንዓኻ። ከመይ እንድሕር ኢልካ ከባቢ 1000 ስኒ 4 ወርሒ እንድሕር ሰሪሕካ ከማን ክሳብ ከባቢ 1000 ክምለሰካ ክእል እዩ ወይ ዝያዳ ከማን 1200 ኣብ ገሊኡ ዓመታት ኣብቲ ሓደ ቪድዮታት ኣሎ ናይ ቁጠባ ዝገበርኩ ኣብኡ ኣይኣቱን እየ ሕጂ። ስለምንታይ ገለ መለ ኣብኡ ትረኽብዎ። ሕጂ እንታይ እዩ መሲልካ፣ እስኻ እንተጌርካዮ ንዓኻ ንነብስኻ ይሕሸካ። ውሑድ 2 ወርሒ ጥራይ ከማን እንድሕር ሰሪሕካ፣ ግን እሳቶም ከዓ ስለምንታይ እዮም ከምኡ ዝደልዩ? ኣብ ጀርመን እቲ ሕጊ ቁሩብ ኮምፕሊኬትድ እንዲ ሓንሳእ፣ ካብቲ ዝተቐበልካዮ ካብ መንግስቲ ተቐቢልካ ምሽ ሕጂ ንኣብነት ናይ 4 ወርሒ ካብኡ ክፍሊት ከዓኒ እስኻ ከኽፍሉኻ ስለ ዝደልዩ እዮም ዝሓቱኻ ከምኡ፣ ተረዲኻኒ? ክፍሊት ክትከፍል ኣለካ። ከባቢ ያ ፕላስ ማይነስ እሱ ከማን ካልኩሌት ክትገብርዎ ትኽእሉ ኢኹም። ኣሎ ካልኩሌት ኣብ ኢንተርኔት እንድሕር ደሊኹም ክሓድገልኩም ይኽእል እየ። ሕተቱኒ፣ ካልኩሌት ክትገብሮ ትኽእል ኢኹም። እንታይ እያ፣ ከባቢ 10% ካብቲ ዝበላዕኻዮ ካብ መንግስቲ ክትከፍል ኣለካ ማለት እዩ። ድሕሪኡ ምስ በላዕኻዮ ማለት እዩ። ተረዲኹምኒ? እዚ ሕግታት ከዓ ሎጂክ እዩ። ስለምንታይ እዩ እቲ ሕጊ ከዓ ከምኡ? ሓቂ ሓይሽ ከም ማተማቲክስ እዩ እዚ ሕጊ ናይዚ ዓዲ። ኣነ ዝብሎ ደስ እዩ ዝብለኒ ንዓይ። ከመይ እዩ መሲልኩም? ስለምንታይ እዮም ከምኡ ዝሓቱኻ? ንኣብነት እስኻ ሕጂ ያ 5 ወርሒ ወይ 4 ወርሒ በሊዕኻ ካብኦም ንበሎ፣ እቲ ካልእ ኣዋርሕ ኣብ መንግስቲ ሰሪሕኻ ማለት እዩ። ግን እቲ ስራሕኻ ብጣዕሚ ፅቡቕ እዩ፣ ብጣዕሚ ፅቡቕ እዩ። ክፍሊት ናትካ ብጣዕሚ ላዕሊ እዩ። Let's say 100,000 ኣብ ዓመት ኢኻ ትእቱ ንበሎ፣ ፅቡቕ ስራሕ ረኺብካ። ስለዚ እሳቶም እንታይ እዮም ዝደልዩ? ቁሩብ ከዓ ካብቲ ምሻለካ ሓጊዞምኻ ምሽ፣ እስኻ ከዓ ካብቲ ብብዝሒ ሕጂ ዝመፃካ ዘሎስ ቁሩብ ክትመልሶ ይደልዩ። ከባቢ 10% ካብቲ ቀደም ዝበላዕኻዮ፣ ኖን ካብቲ ደሞዝካ፣ ካብቲ ቀደም ዝበላዕኻዮ ካብኦም ከባቢ 10% ወይ ቁሩብ ከዓ ዝያዳ ክኸውን ይኽእል እዩ። ይቀያየር እዩ ከከም ክላስ ናትካ ናይ ቀረፅ ክላስ ምሽ ኣሎ። 1 ክሳብ 6 ክላስ ኣለና ምሽ ኣብ ጀርመን። ሕጂ እሱ ከማን ወሳኒ እዩ። እንድሕር ደሞዝካ ላዕሊ ኮይኑ፣ ክላስ 1 ከም ሲንግል እንድሕር ትቁፀር ኮንካ ብዘይ ፋሚሊ ከዓ ዝያዳ ኢኻ ትኸፍል። ስለዚ ኣብኡ ከማን ፍልይ ኣሎ። እቲ ሕጊ ከዓ ብኸምኡ እዩ። ሕጂ ግን እሳቶም እቲ ሕጊ ክስታይ ክብልዎ ኣይክእሉን እዮም። ፅቡቕ ስራሕ ክሳብ ካብ ክንድዚ እንድሕር ረኺብካ ጥራይ ኢኻ ክትገብሮ ክብልዎ ኣይክእሉን እዮም። ስለምንታይ ኣይፍቀድን እዩ ከምዚ ዲስክሪሚኔሽን ኣብ ጀርመን ኩሉ ግዜ ማዕረ ክኸውን ኣለዎ እቲ ሕጊ። ስለዚ ኣባኹም ሓቂ ሓይሽ ኣብቲኦም ብዙሕ ዝእትዉ መሃያ ዘይብሎም ብዙሕ ኣይኮነን ከማን ክትመልስዎ ዘለኩም። ብሓፂሩ ዘሸግር ኣይኮነን። ኤክቹሊ ሓቂ ሓይሽ እስኻትኩም ትኸስቡ ይበዝሕ ከማን። እቲ 1000 ኣላ ዝበልኩሞ ወይ 1200 እሳ ስለ ዝመልስልኩም sowieso 2 ወርሒ ዲኻ ሰሪሕኻ፣ 4 ወርሒ ዲኻ ሰሪሕኻ ኣገዳሲ ኣይኮነን፣ ወይ ሙሉእ ዓመት ዲኻ ሰሪሕኻ። ስለዚ ስኒ ትኸስብ ጥራይ ኢኻ እስኻ። እቲኣ ሕጊ ግን ቀንዲ ንመን እያ? ነቲኦም ላዕሊ ደሞዝ ዘለዎም ማለት እያ። ዝያዳ ሓሲቦማ ግን ክፈላልይዎ ስለ ዘይፍቀደሎም ብሕጊ፣ እቲ ሕጊ ከምኡ ስለ ዘይፍቅድ፣ ኩሉ ሰብ ካብ መንግስቲ ዝበልዐ ኣብ መወዳእታ ዓመት ጸብጻብ ክገብር ኣለዎ ኢሎም ሕጊ ኣውፅኦም ማለት እዩ። እዚ ኢታት ከዓ ክትርድኡለይ ተስፋ ይገብር። እዚኣ ኣገዳሲት እያ። ከምኡ ከዓኒ፣ መወዳእታ ክብለኩም ዝደሊ፣ ስራሕ እንድሕር ኣለካ ኣብቲ ስራሕኻ ክትርከብ ኣለካ። እቲ ስራሕ እንድሕር ጸሊእኻዮ ካልእ ሓድሽ ስራሕ ረኺብካ ከዓኒ ክትነግሮም ኣለካ። ብዙሓት ሓበሻ እንታይ ይገብሩ? ብጣዕሚ እዩ ዝገርመኒ እዚ። ናይ ብሓቂ፣ I don't know፣ እዚስ ኣብ ዓድና ከማን ርኡይ ነገር እዩ። ንሓደ ስራሕ ዝቆጸረካ ስቕ ኢልካ ህልም ክትብል ኣይትኽእልን ኢኻ። ግን ኣብዚ ዓዲ ከምኡ እዮም ዝገብሩ። ሓቂ ሓይሽ ብዙሓት ሓበሻ እንድሕር ብሕልፊ ምስቲኦም ስራሕ ከምዚ ቅጫ ኣምፂኦምሎም ገለ፣ በቃ ሰሪሖም ሰሪሖም ሓድሽ ስራሕ ይረኽቡ፣ ሓድሽ ከዓ ይጅምሩ ከይነገርዎም፣ በቃ ከይነገሩ። ከምኡ ግን ዝበሃል ሕጊ የለን፣ ሓደገኛ እዩ ከማን። ገሊኦም ሽዑ ናብ ገዝኦም ከይዶም ስኒ በጃኻ ባ ፈርመልና ካብ ስራሕና ከም ዝወፃኻ ኢሎም ይኸድዎም ናብ ገዛ ግልብጥሽ። እዚ ከዓ ዘይከውን እዩ። እንድሕር ኣብ ገዛኻ መፂኦም ድዮም ኩንትራት ክትጅምር ከለኻ ኣፈሪሞምኻ? ንጉስ ዲኻ? መን ኢኻ እስኻ? ኣይፍቀድን እዩ። እሳቶም ነቲ ናቶም ውሕስና ንክስታይ ፈሲሸሩን ገለ መለ ፀገም ከይመፆም ኢሎም እዮም ከምኡ ዘግብሩኻ ዘለዉ። ነቲ ናቶም ያ ኣድሚኒስትሬሽን ክስታይ ኢሎም እዮም። ከምኡ ግን፣ ብሕጊ ክብለኩም፣ ክሳብ ሕጂ እቲ ዝሰማዕኽዎ ኬስስ ከምኡ እዮም ዝገብሩ ብስራሕና ኩላቶም ሓበሻ ገለ እንዲዮም ዝብሉ ንግዜኦም ዝፈልጦም። ሕጂ ጌጋ እዩ ግን ዓቢ ጌጋ እዩ። ብስነ ስርዓት፣ ክትፈላለያ ኣለካ። ከምቲ ኣብ ስነ ስርዓት ዝጀመርካያ ሬስፔክትፉል፣ ሬስፔክት ሎስ እዩ ከዓ፣ ሬስፔክትለስ እዩ ከምኡታት ስራሕ። ቁሩብ ከዓስኒ ኣብ ዝኾነ ዝኾነ ክንገብር ከለናስ ኣየናዩ ክላስ ዘለዎ፣ ኣየናይ ኣካይዳ እዩ ክላስ ዘለዎ እስከ ንበል በጃኹም። እዚ ክላስ ዘይብሉ ኣካይዳ እዩ። ስቕ ኢልካ ሓደ ቆፀራ፣ ዋ፣ ኮንትራት እኳ ኣለካ፣ ደሞዝ ኣለካ፣ ማለት እስኒ ሓደ ነገር እስኻ ክተማልእ ኣለካ ኣብቲ ኮንትራት። ስለዚ እንታይ እዩ፣ ናይ ግድን ክትነግሮም ኣለካ። እሳቶም መፂኦም ኣይኮኑን ዘፈርሙኻ ካብ ስራሕኻ ከም ባዕልኻ ከም ዝኸድካ። ሓደ ካልኣይ ነገር ንዓኻ ክንደይ ፀገም ከምፃልካ ክእል እዩ። እቲ ካልኣይ ስራሕ እንድሕር ጀሚርካ እቲ ሓንቲ ንኣብነት ሲንግል እንድሕር ኮንካ እቲ ሓንቲ ስራሕ ክላስ 1 እያ ትቁፅር፣ እቲ ሓንቲ ከዓ ብክላስ 6 ትቁፅር። ሽዑ ዳርጋ ኩሉ ናብ ቀረፅ ኢኻ ትኸፍሎ ሓደ ደሞዝ። እስኻ ግን ናብ ሓደ ጥራይ ኢኻ ትሰርሕ ዘለኻ። ኣሎራ እቲ ካልኣይቲ ቁፅሪ ከም 6 ስለ ትቁፅር ዳርጋ ደሞዝ ኣይመፃካን እዩ። ኩሉ እሳቶም እዮም ዝበልዕዎ። ኣብቲ ሓደ ከዓ ኣይትወፍርና ኣለኻ። ሕጂ እንታይ እዮም ክብሉ ክገብሩኻ? እቲኦም ስራሕ ክህቡኻ ከዓ ኣይክእሉን እዮም። ሓሚመ ይበልካዮም፣ የለኹን ኣይበልካዮም፣ ኣበይ ኣለኻ ከም ኣይፈልጡን። ስለዚ ዓቢ ጌጋ እዩ። በጃኹም እዚ ከማን፣ ክላስ ዘለዎ ኣካይዳ ኣይኮነን። ተባኢስኩም ዲኹም፣ ሓሪቕኩም ዲኹም ኣገዳሲ ኣይኮነን። ከምቲ ዝጀመርኩማ ብስነ ስርዓት ክትፈላለዩ ኣለኩም። ከማን ሓደ ክትፈልጡ ዘለኩም ኣነ፣ ፈትሸዮ እዚኢታት፣ ዋ፣ እዚኦም ሓበሻ ዝገብርዎ ዘለዉ ዝተሰሚዑ ዘይፈልጥ ኢለ ባዕለይ ፈትሸዮ ማለት እዩ። እዚ በርከ ኖርማል ከም ዘይኮነ ይፈልጥ እየ። ሕጂ እንታይ፣ ረኺበ መሲልኩም? እቲኦም ሓበሻ ኣነ ዝፈልጦም ኣይተቐፅዑን። ሓቂ ሓይሽ ኣነ ከምኡታት ሰሚዐ ይፈልጥን እየ፣ ንስኻትኩም ትፈልጡ ትኾኑ። እንተደልዮም እቲኦም ስራሕ ንባዕሎም፣ ክቐፅዑኹም ምኽኣሉ ነይሮም። ክቐፅዑኹም እንታይ እዩ? እስኻ፣ ኮንትራት ኣለካ ኣይመፃኻን፣ ስለዚ ናብ ዕዳ ክመልኡኻ ክእሉ እዮም። ከምዚ መቕፃዕቲ፣ ዓቢ መቕፃዕቲ ክትወሃብ ትኽእል ኢኻ። ስለምንታይ? እሳቶም ኣብቲ ፕላን እትዮምኻ እዮም። እስኻ ስኒ እቲ ሓንቲ ስራሕ ክትሰርሓ ተመዲብካ ኢኻ። ሕሰብሉ እሞኒ ኩላቶም ኣብ ሓደ መዓልቲ ከምኡ እንተዝገብሩ፣ እቲ ስራሕ እቲ ትካል እንታይ ምስ ኮነ? ጥራሓ ምስ ተረፈት፣ እቲ በዓልቲ ትካል ከ ምስ ከሰረ፣ ክንደይ ምስ ከሰረ? እሱ ከማን እኳ ኮንትራት ኣለዎ ምስ ካልኦት። እንድሕር እቲ ኮንትራት ዘየማልኦ ከዓኒ ካሕሳ ክኸፍል ኣለዎ። እስኻ ከዓኒ ብሕጊ፣ ብሕጋዊ ዓይኒ ኖርማል እቲኦም ከምኡ ዝገብሩ ከሲሶም ዓቢ ካሕሳ ከኽፍልኹም ምኽኣሉ። ከምኡ ግን ኣይገብሩን እዮም። በርከ ይፈልጡ እዮም። ካበየናይ ካብ ዘይብሉስ እንታይ ካሞ ክትሓትት ከዓ ዝብል ኣሎ ሕጊ። ግን፣ ስለ ዘይብልካ ይምሕረካ ማለት ኣይኮነን እቲ ሕጊ። እቲ ሕጊ እንታይ እዩ ዝብል? ቀስ ኢልካ ትኸፍሎ። በቃ ኣብ ዘይዕዳኻ ይእትውኻ ማለት እዩ። ስለዚ ስኒ እቲኦም ኮንትራት፣ ሓድሽ ዘለኩም፣ ብስነ ስርዓት፣ ቻው ክትብልዎም ኣለኩም። ከማን እንታይ ከዓ ክብለኩም ይደሊ፣ ገሊኦም እንታይ እዮም ዝፈርሑ፣ ስለምንታይ እዮም ከምኡ ዝገብሩ? ክላእ 2 ወርሒ ወይ 2 ሰሙን ክሕዙኒ እዮም፣ 2 ሰሙን ክፅበያ ኣለኒ ክሳብ እቲ ካልእ እቲኣ ስራሕ ሓንቲ ከይትመልጠኒ፣ ከምኡ ዝበሃል ነገር የለን። ደው ኢልካ ኣነ ኣሎ ኣብኡ ከማን፣ ከምኡ ከማን ሓደ ሓጊዘዮ ኣለኹ። በጃኺ ሓግዝኒ ዝበለኒ፣ ያ ብዙሕ ግዜ እዩ ዝወስደልካ ዝኾነ ነገር ክትሕግዝ ከለኻ፣ ግን ኦኬ ጌርናዮ፣ ፅሒፍናሎም፣ ደዊልናሎም፣ በጃኹም ሓደ ስራሕ ረኺቡ ኣሎ ዝሓውና እሞ፣ ኣቐዲሙ ክወፅእ ደልዩ ኣሎ፣ ከመይ ክንገብሮ ንኽእል ኢልና ተረዳዲእና ማለት እዩ። ኡርላብ ናቱ ኸ ከመይና ንገብሮ? እቲ ገንዘብ ድዩ ዝወሃብ ወይ ክሓርር ድዩ ወይ ምሕራር ክሓርር የብሉን እንዶ ክትሓድገሎም ግን ትኽእል ኢኻ። ደሓን ገንዘብ ኣይደሊ ገለ ይደሊ ኢልካ ከማን ክትብሎም ትኽእል ኢኻ። ግን እንታይ ኣምሲልካ እቲ ናይ ኡርላብ ገና ዕረፍቲ መዓልትታት እንድሕር ኣለካ፣ ወይ ክትወስዶ እንድሕር ዘይከኣልካ ክፈሉኒ ክትብሎም ትኽእል ኢኻ። እቲኣ ሓንቲ ስራሕ ከዓ ቀልጢፍካ ክትጅምራ እንድሕር ደሊኻ ይከኣል እዩ። ግን ክትዛረብ ኣለካ ብስነ ስርዓት። እሞ ቀልጢፍኩም ክስታይ ግበሩ እሞኒ ንሕና ከዓ ኦኬ ክንብለኩም ኢና፣ ፀሓፉልና ኢሎምና፣ ፅሒፍናሎም፣ ሽዑ ሽዑ ኦኬ ኢሎምና። መታን እሳቶም ከማን ክዕንቅፉኻ ኣይፍቀደሎምኒ። ብሕልፊ ኖርማል ስራሕ እንድሕር ኮይኑ ከምዚ ናይ ማኔጅመንት ናይ ገለ ዓቢ ትካላት ገለ እንድሕር ዘይኮነ ዓቢ፣ እንታይ ዝበሃል ሓላፍነት ዘለካ እንድሕር ዘይኮነ ትሕቴኻ ሰራሕተኛታት ገለ መለ ገለ እንድሕር ኣለዉ ካልእ ሕቶ እንድዩ። ካብ ሎሚ ንፅባሕ ቻው ክብሉኻ ኣይክእሉን እዮም። ንስኻ ክንደይ ወረቃቅቲ ክተቀብል ኣለካ ገለ። ኖርማል ስራሕ እንድሕር ኮይኑ ግን፣ ቀልጢፎም ካልእ ሰብ ከተክእሉ ዝኽእሉ፣ ክሕዙኻ ኣይደልዩን እዮም። በርከስኻ ከማን ሸኸም ፅባሕ ንኮ እቲኣ ስራሕ እንድሕር መሊጣትካ ሸኸም ናይ መንግስቲ ክትከውን ኣይደልዩኻን እዮም። ተረዲኹምኒ? ስለዚ ኩሉ እቲ ሕግታት ሓቂ ሓይሽ ኣብዚ ዓዲ ተመስገን ክንብል ኣለና። ናይ ብሓቂ ፍተውዎ ንስኻትኩም ከዓ ይፈልጥ እየ፣ ቅጭ የምፃልኩም እዩ ብዙሕ ነገር። ግን እንድሕር ሓሲበሉ ኩሉ ሎጂክ እዩ። መሻለኩም ንዓኹም ብዙሕ መሰል ኣለካ። ዘይምፍላጥ እዩ እቲ ንዓና ዘሸግረና፣ እቲ መሰልካ ዘይምፍላጥ፣ ግዴታታኻ ከዓ ምስኡ ክትፈልጥ ኣለካ በሃሊት እየ። ስለዚ ካብዚ ንላዕሊ ከይትነውሓና እዚኣ ቪድዮ ይኣኽለና። የቐኒለይ ክሳብ ሕጂ ምሳይ ምፅናሕኹም፣ ሰሰናዩ ትምንየልኩም። በቃ ከምኡ ገይረ ከዓ ካልእ ከምፃልኩም እየ። ባይ፣ ብሩኽ መዓልቲ።